ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። ሓምሻይ ክፋል። ኣነ ኣይጸላእኳን፣ እኳ ደኣ ኣዝየ እየ ፈትየያ። ካብዚ ወጻኢ ሞያዊ ርእይቶ ክህበካ ግን ኣይክእልን እየ። ምኽንያቱ ተራ ኣንባቢ እምበር ንጽሑፍ ብዓይኒ ምስትምቓርን ነቐፌታን ገለ ክርኢ ዓቕሚ የብለይን። እዋእ፣ በዓል ሞያ ጥራይ ድዩ ንጽሑፍ ሕማቕን ጽቡቕን ክብል ዘለዎ? ኣይኮነን። እንተኾነ፣ ኖህ ኣይቀጸለን። ደሓን ሕራይ፣ በለ እስራኤል። ኖህ ክጭነቕ ስለ ዝረኣዮ ስክፍታ ተሰሚዕዎ። ጌጋይ እንድዩ ተረዲኡኒ ኖህ። ኣንበብትና ባዕልኹም ርእይቶ ክትህቡና እናተገባእኩም፣ እቶም ደረስቲ ባዕላትና ጠዋዊቕና ርእይቶ ሃቡና ንብለኩም። ንስኹም ድማ ሃንደበት ስለ ዝኾነኩም፣ ስምዒትና እውን ስለ ዘይትፈልጡ ትዕውኑና። ሕጂ ደሓን ናብ መራኸቢና ጉዳይ ንእቶ። ፈትየያ እኮ ኢለካ እየ። ኖህ ኣብ መርገጺኡ ጸንዐ። ተረዲኤካ፣ በለ እስራኤል፣ ኣቓልቦኡ ናብ ኣሳሳይት ገይሩ ማክያቶ እናኣዘዘ። እቲ ክትብለኒ ዝደለኻ በለኒ። ኣቐዲመ ከም ዝሓበርኩኻ ግና ታሪኽ ህይወተይ ጸሓፈለይ ከይትብለኒ። ከምኡ ኣይኮነን፣ ኣረጋገጸሉ ኖህ። ንገለ ካልኢታት ሓሳቡ ድሕሪ ምጥርናፍ፣ እንታይ መስለካ እስራኤል? ብምባል ዝጀመሮ ዘረባ ምቕጻል ኣሰኪፎ ኣዕጠጠ። ከይቀጸለ ድማ ኣብ ስቕታ ተዓቒቡ ቀጸለ። ንግዜ ዝቕደድ ጨርቂ ክትገብሮ እንተደሊኻ ስቕታኻ ቀጽል። እስራኤል ንስቕትኡ ብተዘዋዋሪ መገዲ ነቐፎ። ሓንቲ ጓል ኣፍቂረ እስራኤል ሓወይ። ግድድ! በለ እስራኤል ትጽቢቱ ንሱ ስለ ዘይነበረ። ኣነ ጸሓፋይ እምበር ኣማኻሪ ጾታዊ ዝምድና ኣይኮንኩን። ጓል ኣፍቂርካ ክሕግዘካ ትደልየኒ እንተለኻ፣ እንድዒ፣ እንታይ ከም ዝሕግዘካ እውን ኣይፈልጥን እየ። ብምባል ኣግሂዱ ሓበሮ። ጽን ኢልካ እንተሰሚዕካኒ፣ ትሕግዘኒ ነገር ክህሉ እዩ። ግና ፈለማ ዘረባይ ክሳብ ዝውድእ ጽን ኢልካ ስምዓኒ። ዋዕላትኒ፣ ኣይወዳእኩኻን ምሽ? ደሓን። ድሕሪ ምባል ኖህ ጉዳዩ ክዝርዝር ጀመረ። እዛ ዘፍቀርኩዋ ጓል ብዓቕሚ ይኹን ብኻልእ ምሳይ ትኸይድ ኣይኮነትን። እስራኤል ዘረባ ናይ ኖህ እኳ እንተዘይተረድኦ፣ ክቕጽል ንምትብባዕ ግና ክምስተ ኣሰንዩ ክሰምዖ ጀመረ። ኖህ ግና ሓሳባቱ ምጥርናፍ ስኢኑ፣ ዝጀመሮ ዘረባ ኣብ መዕረፊኡ ከብጽሖ ኣይከኣለን። ጸሓፊ ኾንካ፣ ጓል ንዘፍቀሩ ሰባት እንታይ ከም ትሕግዞም ኣይትፈልጥን ትኸውን። እንተኾነ፣ ጓል ኣንስተይቲ ዝያዳ ካልእ ዕላል እዩ ዝምስጣ። ጽቡቕ ገይሩ ዘዕልላን ዘስሕቓን ወዲ ኸኣ ልባ ክረክብ ኣይጽገምን እዩ ዝበሃል እምነት ስለ ዘሎ፣ ጽሒፍካ ዕላል ከተላምዶም ትኽእል ኢኻ። እታ ኣነ ዝደለኹዋ ድማ ንሳ እያ። ብጽሑፍ ምሕጋዝ። ሕቶኡ ዝተመለሰሉ ኖህ ቀልጢፉ ተሰማምዐ። እስራኤል ባዕሉ ኣብ መጻወድያ ስለ ዝኣተወ ኣዒንቱ ኣፍጢጡ ንኖህ ጠመቶ። ግና ቃል ኣትዩሎ ኢልካ ስራሕ ገዲፍካ ኣነ ዘዝበልኩኻ ጸሓፍ ከይትብለኒ ሓደራ። ቅድመ ኩነት ኣቕረበ። ኖህ ዘምጽኣቶ ናይ ፍቕሪ ደብዳቤ ጸሓፈለይ ትብል ጉዳይ ከመይ ገይሩ ካብ ልሳኑ ከም ዘውጽኣ ጠፊኣቶ፣ ኣብ መንጎ ሕፍረትን ስክፍታን ተቐርቂሩ ኣዕለበጠ። እስራኤል ዝቐመጦ ቅድመ ኩነት ድማ ዝዓበየ መሰናኽል ኮይንዎ ስቕ በለ። እዛ ኣፍቂርካያ ዘለኻ ጓል ምሳኻ ዘይትኸይድ እንተኾይና፣ ሸለል ክትብላ እዩ ምኽረይ። ነቲ ዝነገሰ ስቕታ ክቆጻጸሮ ዘይደለየ እስራኤል ምኽሩ ለገሰ። ጽብቕቲ ስለ ዝኾነት ዲኻ ምድፋር ስኢንካያ? ክምልሰሉ ዕድል ሂቡ ተጸበዮ። ኣበየነይቲ መጽሓፍ ኢኻ ከም መልኣኽ ንእትሓስባ ጓል ጻድቕ መሲልካ እንተዘይቀሪብካያ ልባ ክትረክብ ኣይትኽእልን ኢኻ ዝበልካ? ብምባል ብዓይኒ ሕቶ ጠመቶ። እስራኤል ምላሽ ከይሃበ ኣኽመስመሰ። እዛ ኣፍቂረያ ዘለኹ ጎርዞ ብልክዕ ሓንቲ ካብተን ዘይድፈራ መልኣኽ ኢልካ ክትገልጻ እትደፍር ጓል ኣንስተይቲ እያ። ከምዚ ትርእየኒ ዘለኻ ድማ ኣነ ዘረብኡ ክዛዝም ኣይከኣለን። ሰብ ባዕሉ ብዝገበሮ ሓጢኣት ናብ ዝተባረረሉ መሬት መላእኽቲ እንታይ ክገብሩ መጺኦም? ተዋዘየ እስራኤል። ኣብ ሃነይነይታ ፍቕሪ ብዙሕ ግዜ ዝረአ ጸገም እታ ዝጠመትናያ ጎርዞ ልዕሊ ሰብ ጌርና ንቖጽራ ምዃንና እዩ። ገለገሊኦም ንዘፍቀርዋ ጓል ጸሓይ ኣዕሪባ ነታ ጸሓይ ሒዛ ከም እትመጽእ እዮም ዝሓስብዋ። እዚ ውሽጥኻ ንስዕረት ኣሕሊፉ ዝህብ ሕማቕ ኢድ ናይ ምሃብ ስምዒት እዩ። ኣብ ፍቕሪ ድማ ጽቡቕ ኣየምጽእን እዩ፣ እኳ ደኣ ንዕቀት እዩ ዘስዕብ። ኣብ ፍቕሪ ንስዕረት ርሒቕና ኢና ክንጽበያ ዘለና። ፍቕሪ ዘይስዕሮ እኳ እንተዘየለ፣ እቲ ስዕረት ግና ዓይነት ክህልዎ ኣለዎ። ረዲኻኒ? ርእሰ ተኣማንነትካ እንተ ደኣ በሪኽካ፣ ኩለን ደቂ ኣንስትዮ ማዕረ እየን። ደቂ ኣንስትዮ ዘይበላልጻ ምዃነን ክትፈልጥ እንተደሊኻ፣ ብእዝንኻ እምበር ብዓይንኻ ከተፍቅረን የብልካን። ኣይበላለጻን እየን ትብለኒ ኣለኻ? ኖህ ሰንበደን ተገረመን። እስራኤል ኣብ መጽሓፍቱ ንምልኩዓት ካብ ዘይምልኩዓት ዝፈልየሉ ናይ ቃላት መግለጺ ዘንጊዑ ማዕረ እየን ምባሉ ኣይተዋሕጠሉን። ካርመልሲ ማዕረ በዓል ዛይድ እያ ድማ በለ። እወ፣ ከመይ ኢለን? በለ ከም ዘይተሰማምዐ ብዝገልጽ ስምዒት። ዘፍቀራን ብልጽቲ ናይ ብሉጻት ንዝሓስባን ካርመል ማዕረ ካልኦት ኣዋልድ ምሕሳባ ካብ ሓቂ ዝረሓቐ ብምንባሩ ኣዝዩ ኣሕረቖ። ከመይ ኢለን ዶ? ዝበለ እስራኤል ንዝቐረበሉ ሕቶ ክምልስ ፈተነ። ኖህ ዓርከይ፣ ኣዋልድ እንተፈሪሕካየን ዘይድፈራ መላእኽቲ ክመስላኻ ክኽእላ እየን። ከም ሰብ እናሓሰብካ እንተቐሪብካየን ግና ዝያዳ ክቕረባ ትብህገን ርህሩሃት ፍጡራት እየን። ኣፍቂርካ ትፈልጥ ዲኻ? ሃንደበት ዘቕረበሉ ሕቶ እዩ። ፈጺመ፣ በለ ኖህ ንቓላቱ ርእሱ ብምንቕናቕ እናደገፈ። እዚ ሕጂ ጸገም ፈጢሩለይ ዘሎ ድማ ኣቐዲመ ኣብ ፍቕሪ ወዲቐ ዘይፈልጥ ብምዃነይ እዩ። እዛ ዝረኣኽዋ ጓል ግና ንዝረሳዕክዋ ነብሰይ ከም ዝዝክራ እያ ገይራትኒ። እንድዒ፣ በለ ስምዒቱ ክገልጽ ዓቕሚ ብምስኣኑ። ንናይ ህይወት ቀመም ደቂ ኣንስትዮ ክሳዕ ሕጂ ኣድህቦ ከይሃብካ ምጽናሕካ፣ ኣዳም ሄዋን ከይተፈጥረት እንከላ ንዝነበሮ ስምዒት ስለ ዘይፈለጥካ እዩ። እሞ ድማ ካብ ገጽ ኣንስቲ ገጽ ኣናብስቲ ዘይበልካ ክንስኻ። እቶም ከምኡ ዝበሉስ እኳ ሰብ ዕላማ እዮም። እስራኤል ብኣላጋጭ ተዛሪቡ ሰሓቐ። ደቂ ተባዕትዮ ጎደሎና ክንምልእ፣ ደቂ ኣንስትዮ እውን ዝጎድለን ክምልኣ ብሓባር ክንነብር ጥራይ እዩ ዘዋጽኣና። እሞ ዘየፍቀርኩ እንታይ ክገብር? ሓቂ ሓይሽ ኣብ ደቂ ኣንስትዮ ብዙሕ ኣድህቦ ኣይነበረንን። ክስዕራኻ ትዕድመን ኮይነን እየን ዝስምዓኒ። ኣብ ህይወትካ ጣልቃ ኣትየን ብናጽነት ትኸዶ ንዝነበርካ መገዲ ዝቕይራ እውን ይመስላኒ ነይረን። ገለ ዝፈልጦም ኣፍቀርቲ ድማ ፍቕሪ ፈቲኖም ክበሳጨዉ ክርእዮም ከለኹ፣ ፍቕሪ ከምዚ እንተኾይኑ ብምባል ዘይምፍቃር ከም ዝሓይሽ ዝሓሰብኩሉ እዋን ኣሎ። ሓቀኛ ስምዒቱ ገለጸ። ብልክዕ፣ ደቂ ኣንስትዮ ዘይቅይርኦ ናይ ደቂ ተባዕትዮ መገድን ዕላማን ውሑድ እዩ። ሓደ ወዲ ከየፍቀረ ወይ ሓዳር ከይገበረ እንከሎ እዩ ድላዩ ዝኸውንን ንህይወት ብዘይ ቀይዲ ዝጓዓዛን። እንተፍቂሩን ሓዳር እንተገይሩን ግና ንመገዱ መኣዝን ተዝሕዝ ናብ ዝኣዘዘቶ ከም ዝመጽእ እትገብር መጻምድቲ ኣላቶ። ከምኡ ስለ ዝኾነ እዩ ድማ ሓያል ሮማዊ ጀነራል ማርክ ኣንቶኒ ንወተሃደራዊ ሓላፍነቱን ኣብ እዋኑ ኣጋጢሙ ንዝነበረ ጸገም ናይ ዓዱን ጠንጢኑ ናብታ ብፍቕራ ዘንበርከኸቶ ግብጻዊት ክሊዮፓትራ ዝኸደ። ኣብ ታሪኽ ብሰንኪ ፍቕሪ ደቂ ኣንስትዮ ብዙሓት ጀጋኑ ወዲቖምን ካብ ዕላምኦም ተሪፎምን እዮም። ንብድሕሪ ሕጂ ዝወድቁ እውን ናይ ጽባሕ ታሪኽ ይነግረና ኸውን። ኣነ እውን ከተፍቅረኒ ፍቓደኛ እንተኾይና፣ ነዛ ጸሊላትኒ ዘላ ካርመል ዝስማ ቆንጆ ዝኣዘዘቶ ክፍጽመላ ድሕር ኣይምበልኩን። ንፈለማ እዋን ስም ካርመል ጠቒሱ ተዛረበ። ጽባቐ ሓያል እዩ በጃኻ። ብፍላይ ናይዛ ኣፍቂረያ ዘለኹ ካርመል ሸለል ኢልካ ዝሕለፍ ኣይኮነን። ኖህ ብሓሳቡ ንካርመል እናሰኣለ ኣድናቖቱ ገለጸ። ንዓኣ ዝተዓደለ ቁንጅና ፈጣሪ ፈጺሙ ንኻልእ ኣይዓደሎን። ፈጣሪ ኢዱ ከዕርፈላ እንከሎ ኣማን ብኣማን ካብ ካልእ እዋን ዝያዳ ተበሪህዎ ከም ዝነበረ ርግጸኛ እየ። ንበዓል ንዓና ክፈጥር እንከሎ ድማ ብፍጥረቱ ከም ዘይዓገበ ንምግላጽ ኢዱ ነጺጉ ንእስራኤል ጠመቶ። እስራኤል ብስምዒት ዋዛ፣ "ሸይጣን ርብሾ ነይሩ ኸውን" ብምባል ኖህ ንዘይቀጸሎ ዘረባ መሊኡ ሰሓቐ። ዝኾነ ኮይኑ ንገዛ ንኺድ እሞ ብዛዕባ እዛ ትብላ ዘለኻ ቆንጆ ብጽሑፍ ዝሕግዘካ ነገር ብዝርዝር ክትገልጸለይ ኢኻ። ብድሕሪኡ እንታይ ንገብር ንዘራረብ። መብዛሕትኹም ሰባት ደራሲ ከም ውሕጅ ቃላት ዝውሕዘሉ ዕድለኛ እንዲኹም ትሓስብዎ? ከምኡ እንተኾይኑ ንሪኦ። ኣቕሰኖ። የቐንየለይ እስራኤል ዓርከይ። ብቕሳነት ኣስተንፈሰ ኖህ። ኣዝየ ዘድንቐካ ደራሲ እንዲኻ። ንዘለኣለም ከም ዘድንቐካ ከም ትገብረለይ ድማ ርግጸኛ እየ። ጻማ ናይ ድኻምካ ክኸፍል ምዃነይ ድማ ቃል ኣትወልካ። ዕግበቱ ምስጋና ብምውሓዝ ገለጸ። ኖህ ብስሙ ዝተጻሕፈት ናይ ፍቕሪ ደብዳቤ ኣብ ኢዱ ምስ ጨበጠ፣ ካርመል በቲ ከም ማግኔት ዝስሕብ ቃላት ተደሪኻ ብዛዕባኡ ከም እትሓስብ ምሉእ ርእሰ ተኣማንነት ኣሕደረ። እስራኤል ንውሽጡ ጎርጊሩ ከም ዝረኸቦ እሪ ቁጽር ኣቢሉ እዩ ስምዒቱ ኣብ ደብዳቤ ኣስፊሩሉ። ንሱ ክጽሕፎ ዝሓሰበ ናይ ፍቕሪ ደብዳቤን ናይ እስራኤልን ዓብዪ ፍልልይ ከም ዝነበሮ ተገንዚቡ፣ "ደራስስ ደራሲ ደኣ" ብምባል ኣድናቖቱ ገሊጹ ብሓጎስ ጭድድ ፍንጭሕ በለ። ንምስጋና ዝኸውን ቃላት ሓጎሱ ግልጽልጽ ዘብል ዓቕሚ እንተዝረክብ ንእስራኤል ኣድኒቑ ኣይምዓገበን። እስራኤል ንትሕዝቶ ዝጸሓፎ ናይ ፍቕሪ ደብዳቤ ኣንቢቡ ምስ ሃቦ፣ ብዘይካ ኣድናቖቱ ዝገልጽ ምንቕናቕ ርእሲ ካልእ ክብሎ ኣይከኣለን። በቶም ኣብ ልቡ ዝነበሩ ብኢድ እስራኤል ዝተጻሕፉ መሰጥቲ ቃላት ኣፉ ሃህ ኣቢሉ እዩ ተሪፉ። ካርመል በቲ ናይ ፍቕሪ ደብዳቤ ተመሲጣ ንዕላል ከም ዝዓደመቶ ድማ ብደስታ ተሰራሰረ። እዋይ ተመስገን! ንኣምላኹ ደጋጊሙ ኣመስገነ። ሓጎሱ ምሉእ ብምሉእ ከየስተማቐረ ግና ስምዒቱ ዝኾልፍ ክስተት ቅጅል በሎ። እታ ደብዳቤ ብኸመይ መንገዲ ኣብ ኢድ ካርመል ከም ዘብጽሓ ይፈልጥ ኣይነበረን ጥራይ ዘይኮነ፣ ኣይሓሰበሉን እውን። ሓሳቡ እስራኤል ክጽሕፈሉ ድዩ ኣይክጽሕፈሉን ኣብ ዝብል ጥራይ እዩ ነይሩ። ነዚ ቀሊል ዘይኮነ ሕቶ ብቐሊሉ ክምልሶ ኣይከኣለን። ካርመል እናርኣየቶ ይትረፍ ደብዳቤ ኣብ ኢዳ ክህባ መን ምዃኑ እውን ክትፈልጥ ኣይደልይን እዩ። ኣብ ልዕሊኣ ዘለዎ ስምዒትን ኣድናቖትን ብምስጢርን ተሓቢኡን ክገልጽ ጥራይ እዩ ዝደሊ። ምኽንያቱ ኣብ ቅድሚ ካርመል ደው ዘብል መልክዕን ጸጋን ኣይተዓደለን። ኖህ ብዓይኑ ንዘፍቀራ ጎርዞ ብሓገዝ እስራኤል ሰማየ ሰማያት ብዘንሳፍፉ ቃላት ክውድሳን ከምኣ ቆንጆ ከም ዘይተፈጥረት ክሕብራን ጥራይ ይደሊ ነበረ። ካብዚ ወጻኢ ካልእ ዕግበት ዝህቦ ክገብሮ ዝኽእል ኣይነበረን። እንተደለየ እውን ከም ዘይኮነሉ እምነት ኣለዎ። ካርመል ሕራይ ኣይትብለንን እያ ዝብል ፍርሒ እዩ ደብዳቤ ናብ ምጽሓፍ ኣእትይዎ። እቲ ብሓገዝ እስራኤል ዝተጻሕፈ ደብዳቤ እውን ብምስጢር እንተዘይኮይኑ ብጋህዲ ኣብ ኢድ ካርመል ከብጽሖ ምርጭኡ ኣይኮነን። ከምቲ ፍቕሪ ካርመል ኣብ ውሽጡ ዝፈጥረሉ ዝነበረ ስምዒት፣ ንሱ ድማ ናይ ፍቕሪ ደብዳቤ እናለኣኸ ንካርመል ኣብ ተመሳሳሊ ስምዒት ከእትዋ ይደሊ ነበረ። ከምቲ ብቁንጅናኣ ጸለለል ዘበለቶ፣ ንሱ ድማ ብቓላት ዓርኩ ጸለለል ኣቢሉ ሕንኡ ክፈዲ። ብቆልዑ ገይረ ክህበ። ኣብ ኣእምሮኡ እናተመላለሰ ዘጨንቖ ዝነበረ ሕቶ ኣብ መወዳእታ መልሲ ረኸበሉ። ገጸይ ከይትርኢ ግና ጥንቃቐ ክገብር ኣለኒ። ኣምላኽ እንተሓጊዝኒ፣ ሓይሊ ቃላት ኣብ ፍቕሪ ከውድቕዋ ክእሉ እዮም። 100 ካብ 100 ኣብ ከምኡ ዓይነት ስምዒት ምእታዋ እንተረጋጊጸ ኸኣ፣ ዝወለደት ትውለድ ፊት ንፊት ረኺበ መንነተይ ክሕብራ እየ። ትምኒቱ ገለጸ። ኖህ፣ እቲ ኪፍኪፍ ዝብል ዝነበረ ዝናብ ናይ ፍቕሪ ደብዳቤኡ ኣብ ኢድ ካርመል ንምብጻሕ ኣይዓገቶን። ነብሱ እናጠልቀየ፣ ንደብዳቤኡ ግና ዝያዳ ብምጥንቃቕ ኣብ ፊትቲ ካርመል እትሰርሓሉ ሱፐርማርኬት በጺሑ ከባቢኡ ተዓዘበ። ዳግማይ ናብታ ብሃንደበታዊ ጎፍታ ምስ ካርመል ዘራኸበቶ ሱፐርማርኬት ክኣቱ ኣይደፈረን። ፍርሒ ልክዕ ከምቲ ዝኻፊ ዝነበረ ዝናብ ኣብ መላእ ኣካላቱ ፈሲሱ ሓሞቱ ዘራሪግዎ ነበረ። ከመይ ኮን ቀንያ ትህሉ? ኣብ ልዕሊ ካርመል ኣዒንቱ ካብ ዘዕርፍ ሓሙሽተ መዓልታት ሓሊፉ እዩ። ኣብተን ዝሓለፋ ሓሙሽተ መዓልታት እታ ጎርዞ ለይትን ቀትርን ኣብ ኣእምሮኡ እናተመላለሰት ካልእ ከይሓስብ ጸሚዳ ሒዛቶ እያ። ከም ፍርያም መሬት ዝረኸበት ተኽሊ ኣብ ልቡ ዝጸደቐት ፍቕሪ ሱር ሰዲዳ ዕምቆት ክትፈጥርን ብሓይላ ሰብ ክትገዝእን ጀሚራ ብምንባራ፣ ኖህ ንካርመል ብቐሊሉ ናብ ክርስዓ ዘይክእለሉ ደረጃ በጺሑ ነበረ። ኖህ ቁንጅና ካርመል ደጊሙ በዒንቱ ክርእዮ ባህጊ እኳ እንተነበሮ፣ ብሰንኪ ትብዓት ምስኣን ግና ንኻልኣይ ሳዕ ናብ ልዳት ሱፐርማርኬት ክቕልቀል ስለ ዘይከኣለ፣ ከም ሰራቒ ኣማዕድዩ ጥራይ ክጥምት ጀመረ። መሬት ብጸላም ተዋሒጡ፣ ጠሊ ዘለዎ ንፋስ ክሸብብ ጀሚሩ ነበረ። እቲ ኣጋጣሚ ክረክብ ካብ ዕላምኡ ፈልከት ከይበለ ዝጽበ ዝነበረ ኖህ፣ ቆልዑ እንተረኣየ የማነ ጸጋሙ ኣማዕደወ። ክፍኪፍታን ጸላምን ተወዳዲቦም፣ ቆልዑ ናብቲ ከባቢ ተወር ከም ዘይብሉ ስለ ዝገበሩ ግና፣ ሓሳብ ልቡ ክሰምረሉ ኣይከኣለን። መጀመርያይ ስለ ዝኾነን ስለ ዘይትፈልጠንን ባዕለይ እንተሃብኩዋኸ? ተስፋ ምስ ቆረጸ ዘምጽኦ ሓሳብ እኳ እንተነበረ፣ ኣብ ተግባር ከውዕሎ ግና ስጉምቲ ክወስድ ኣይከኣለን። ኣብ ፈለማ ሌላና ኣዕሊለያ ስለ ዝነበርኩ፣ ፈጺማ ኣይትስሕተንን እያ። ንዘምጽኦ ሓሳብ ባዕሉ ፍረሶ። ከይትጥልቅዮ ብጎማ ጠቕሊሉ ሒዝዋ ዝነበረ ናይ ፍቕሪ ደብዳቤ፣ ከም ናይ ሓደራ ንብረት ከይትጠፍኦ ደጋጊሙ ይዕዘባ ነበረ። እንታይ እዩ እቲ ጸገም ወደይ? ሓሳቡ ከተግብር ብዘይምኽኣሉ ባዶነቱ ጎሊሑ ተራእዮ። እንታይ ክገብር ጠሚተያ? ኣንጸርጸረ ምስ ነብሱ። ኣነ ዝሓሰብክዎ ክፍጽም ዘይክእል ድኹም ሰብ እየ። ከማይ ዝኣመሰለ መንእሰይ ተዓምጺጹ ክድቅስ እምበር፣ ጓል ክጥምት ኣይነበሮን። ነብሱ ኣነኣኣሰ። እስራኤል ተኣኒኑን ግዜኡ ኣጥፊኡን ንዝጸሓፈሉ ናይ ፍቕሪ ደብዳቤ ብተስፋ ምቑራጽ ኣብ ማእከል ጽርግያ ቀዲዱ ክድርብያ ትንዕ ትንዕ በለ። እንተኾነ፣ ከምኡ ክገብር እውን ትብዓት የድሊ ብምንባሩ፣ ትብዓት ድማ ስለ ዘይነበሮ ኣይገበሮን። ኣብ ልዕሊ ካርመል ሓዲርዎ ዝነበረ ፍቕሪ ድማ፣ ንዓኣ ኢሉ ንዝተጻሕፈ ደብዳቤ ክቐድድ ዘኽእሎ ኣይነበረን። ኖህ ኣብ ስግርቲ ካርመል እትሰርሓሉ ሱፐርማርኬት ኣብ ሽባኻ ተጸጊዑ ደብዳቤኡ ብኸመይ ከም ዘፋኑ ይሓስብ ነበረ። ዝኻፊ ዝነበረ ዝናብ ቀስ ብቐስ እናዘሓለ ኸደ። ኖህ ግና ኣይሂ ኮይኑ እንተዝመጽእ እውን ካብ ዝነበሮ ንቕንቕ ዝብል ይመስል ኣይነበረን። ፍቕሪ ካብ ኩሉ መሰናኽል ዝሕይል ምዃኑ ዝምስክር ዝነበረ ይመስል። ኣብ ከምኡ ኣጋጣሚ ኖህ ካብታ ኣብ ቅድሚኡ ዝነበረት ሱፐርማርኬት ልቡ ከም ዕንጸይቲ ዝሰብር ተርእዮ ክዕዘብ ጀመረ። ካርመልን ኣብቲ ገዛ ዝሰርሓ ካልኦት ሰራሕተኛታትን ተፈዲሰን ማዕጾ ሱፐርማርኬት ክዓጽዋ ኣስተብሃለለን። እታ ከም ዑፍ መስቀል ሓንሳብ ዝረኣያ ካርመል ደጊሙ ኣዒንቱ ከዕርፈላ እኳ ጸላም እንተዘይሓገዞ፣ ኣብ ነብሳ ዝዓረፈ ናይ ጎደና ብርሃን ግና ኣንጸባሪቑ ኣብ ኣዒንቱ ክበጽሕ ይርእዮ ነበረ። እቲ ሃንደበት ኮይንዎ ተዓኒዱ ዝነበረ ኖህ፣ ካርመል ብልዳት ክትቅልቀል ምስ ረኣያ፣ ፍርሕን ቀዝሕን ብሓባር ወደቕዎ። ከም መስቀል ዝረኣየ ሰይጣን ግልብጥ ኢሉ ካብቲ ከባቢ ክስወር ድማ ነክፈርክ በለ። ሓሳቡን ተግባሩን ከየሳነየ ግና፣ ካርመል ማዕጾ ዓጽያ ሳራንዳ ናይ ሱፐርማርኬት ክትስሕብ ተዓዘባ። ሽዑ ድማ እዩ ሓድሽን ዝሓሸን ሓሳብ ቅልቅል ዝበሎ። ካርመልን ካልኦት ሰራሕተኛታትን ካብቲ ከባቢ ምስ ተኣልያ፣ ደብዳቤኡ ብትሕቲ ማዕጾ ኣስሊኹ ከእትዋ ዝሓሸ ምርጫ ምንባሩ ሓሰበ። ዝሓሸ ሓሳብ፣ በለ በቲ ክትግበር ጸገም ዘይብሉ ሓሳብ ተሓጒሱ። ኖህ ኣብ ኣእምሮኡ ብዙሕ ሓሳባት እናሰላሰለ፣ ካርመል ምስ ብጾታ ካብቲ ከባቢ ክሳብ ዝርሕቃሉ ብህንጡይነት ተጸበየ። እንተኾነ፣ ኣብ ማርቻፔዲ ቆይመን ዕላል ስለ ዝኸፈታ፣ ዓቕሉ ክጽንቀቕ ተፈለጦ። ኣየ ናይ ደቂ ኣንስትዮ ነገር! ብሓንሳብ ከም ዘይጸንሓ ኣብ ጎደና ዕላል። ተግባረን ኣዝዩ ኣሕረቖ። ዝናብ እኳ እንተቋረጸ፣ ክነፍስ ዝጀመረ ንፋስ ተሰኪምዎ ዝመጽእ ዝነበረ ቀዝሒ ግና ክጻወሮ ኣይከኣለን። ካርመል ኣብ መወዳእታ ንኽልተ ሰራሕተኛታት ኣፋንያ ናብቲ ኖህ ዝጽበየሉ ዝነበረ ሰግር ጽርግያ ክትሰግር ተዓዘባ። ኖህ ጸላኢኡ ፊት ንፊት ከም ዝመጾ ሰብ ናብ ዘብሎ ጠፊእዎ ኣዕነነየ። እንተኾነ፣ ኣብቲ ኣጋጣሚ ስጉምቲ ምውሳድ ኣቓልቦ ካርመል ክስሕበሉ ከም ዝኽእል ተገንዚቡ፣ ነቲ ዝነበረ ጸላም ተኣማሚኑ ዓቕሊ ብምግባር ኣብ ዝነበሮ ኣጽቀጠ። ጽርግያ ዝሰገረት ካርመል መኪና ከፊታ ኣተወት። በዓልቲ መኪና እያ። ኖህ በዓልቲ መኪና ብምፍቃሩ ዝገደደ ጸቕጢ ተሰምዖ። ወይ ፍቕሪ ደፋር ድማ በለ ተግባር ፍቕሪ እናስደመሞ። ካርመል ሞተር መኪና ተሲኣ ካብ ቅድሚኡ ክሳብ እትስወር ብተስፋ ምቑራጽ ደው ኢሉ ጠመታ። ኖህ፣ ሎሚ ዓመት ምዘይ ዓቕምኻ ገጢምካ ንዕርብርብካ ክትጠፍእ ምዃንካ ፍለጥ። ስግኣቱ ንነብሱ እናገለጸ ጽርግያ ክሰግር መካይን ከቋምት ጀመረ። እስራኤል ኣብታ ናይ ጽሑፍ ስርሑ ዘካየደላ ክፍሉ ኮፍ ኢሉ ክሓናጥጥ ይፍትን ነበረ። ህይወቱ ንዓውዲ ስነ ጥበብን ጽሑፍን ካብ ዘወፍያ ዓመታት ተቖጺሮም እዮም። ቅድሚ ሰለስተ ወርሒ ዝጀመራ መጽሓፉ ከምቲ ዝድለ ስለ ዘይሰጎመትሉ ሕጉስ ኣይነበረን። ንመጽሓፉ ዝሕግዝ ተወሳኺ ምዕራፋት ክጽሕፍ ድማ እዩ ንኣስታት ፍርቂ ሰዓት ቢሮን ወረቐትን ኣዳልዩ ኮፍ ኢሉ ዝነበረ። እንተኾነ ጽሑፍ ከም ዝደረቐ ዓይኒ ማይ ኮይንዎ ነበረ። እስራኤል ኣብቲ ስድርኡ ዝውንንዎ ቤት ምስ ወላዲቱ እዩ ዝቕመጥ። ሕሳስ ልደ ድማ እዩ። ኣርባዕተ ኣሕዋቱ ኣብ ስደት ስለ ዝሰፈሩ፣ ወላዲቱ ዝተረፋ ሓደ ንሱ ብምዃኑ፣ ኣመርዕያ ሓላውን ወራስን ክኾነላ እያ ትምነ። ብፍላይ ሎይስ ምስ እትበሃል ጎርዞ ካብ ዘላለያ ንደሓር፣ ባህጋ ዝሰመረ መሲልዋ ዳስ ክትተክልን ከበሮ ክትድስቕን 100 ካብ 100 ተኣማሚና ትጽበ ነበረት። ኣንታይ ትምሳሕ እንዲኻ? ካብቲ ክጽሕፈሉ ዝተደፍኦ ወረቐት ክቐንዕ ዝሕግዝ ናይ ወላዲቱ ድምፂ ሰምዐ። ካብ ዝተቐመጦ ብድድ ከይበለ እንከሎ ድማ ኣዲኡ ማዕጾ ከፊታ ፍርቂ ነፍሳ ንውሽጢ ብምእታው ጠመተቶ። እስራኤል እዋን ምሳሕ ምእካሉን ዘይምእካሉን ክረጋግጽ ሰዓቱ ተዓዘበ። 2:30 ድሕሪ ቀትሪ ምንባሩ ምስ ፈለጠ፣ ነቲ ምንም ዘይጸሓፈሉ ወረቐት ደጊሙ ተዓዘቦ። ጽሑፍ እንተሒዙ ምሳሕ ይኹን ካልእ ንነብሱ ዝጠቅም ነገራት ክዝክር ዓቕሚ የብሉን። ኣብቲ እዋን ግና ስምዒት ናይ ጽሑፍ ስለ ዘይመጻሉ ንምሕጽንታ ወላዲቱ ክሰምዕ ተገደደ። "ሕራይ ክምሳሐ፣ እዛ ሒዝያ ዘለኹ በሊ ክውዳእ።" ኣዲኡ ክትጽውዖን ሓሳብ ክፈሰሉን ሓደ ስለ ዝነበረ ከይርስዖ ኣብ ወረቐት ከስፍሮ ባህገ። ኣብ ድርሰት ተጸሚዱ እንከሎ ዝኾነ ሰብ እንተላይ ወላዲቱ ሓሳብ ክትዝርገሉ ኣይደልይን እዩ። ናይ ድርሰት ህይወት ልክዕ ከም ሕልሚ እዩ። ሓንሳብ እንተቋሪጽካ ዳግማይ ዘይምለስ ሕልሚ ብምባል እዩ ንናይ ድርሰት ባህሪ ዝገልጾ። "እንታይ ርኢናሉ ኢና እዚ ጽሕፈት እዚ? እስኪ ተስእ በጃኻ።" ወላዲቱ ኣብ ስርሑ ዘለዋ ዘይዕግበት ገሊጻ ብመልክዕ ትእዛዝ ሓበረቶ። ኣዲኡ ብዛዕባ ጽሑፍ ክትዛረብ እንከላ "እንታይ ርኢናሉ ኢና?" ዝብል ናይ ዘይዕግበት ሓረግ እያ ትጥቀም። "ኣንቲ ማማ፣ እንታይ ኢኺ ንኹሉ ብዓይኒ ረብሓ ትጥምትዮ? ነዚ ኩሉ ግዜ ተዘውትርዮ ጸሎት እንታይ ዶ ረኺብኩሉ ኢኺ?" "ህዋ፣ ኣንታ ቆልዓ!" ድፍረቱ ኣሰንቢድዋ ቀው ኢላ ጠመተቶ። "ኣቢልካ ኣቢልካ ድማ ምስ ጸሎትን ፈጣርን ከተወዳድሮ ደሊኻ? ወይለይ ቆልዓ ስባ ተጸሊልካ ኢኻ?" በለት ብስምዒት። "ክትፈልጥ፣ ዓስቢ ጸሎት ኣዝዩ ደንጓይ ግና ፈጺሙ ከይበጽሐ ዘይበኩር እዩ። ንስራሕካ ብምንታይ ግዲ ኢኻ ክርእዮ ትደልየኒ? ኩሉ ሰብ ነንዝሓዞ ስራሕ ረብሓ ክረኽበሉ ዶ ከይኮነን ሕኹኽ ዝብል ዘሎ?" እስራኤል ንወላዲቱ ከየሕርቕ ተሰኪፉ ንፈጣሪ ኣልዒልካ ምዝራብ ሸለል ብምባል፣ "ናይ ጽሑፍ ነገር ድማ ማማ ከም ጸሎት ቀልጢፍካ ውጽኢት ትረኽበሉ ኣይኮነን። ሓደ ጸሓፊ ድማ ካብ ዝሰርሖ ስራሕ ናይ ግድን ገንዘብ ጥራይ ኣይኮነን ዝረክብ። ኣብ ህዝቢ ክብሪ እንተረኺቡ ካብኡ ዝዓቢ መኽሰብ የለን። ኣብ ዓለምና ካብ ስነ ጽሑፋዊ ስርሖም ምንም ከይረኸቡ ዝሓለፉ ብዙሓት ደረስቲ ኣለዉ። ገለገለ ክጠቕሰልክ እንተደሊኺ?" "ኣይደሊን እየ።" ሓንገደት ግልብጥ ክትብል እናሓሰበት፣ "ንዓኣቶም ከም ኣብነት ምምጻእ እንታይ እዩ ክዓብሰለይ? ሎም ቅነ ንሎኢስ ጓለይ ኣይርእያን ኣለኹ። ደሓን ድያ?" ኣርእስቲ ቀየረት። እስራኤል እቲ ኣርእስቲ ስለ ዘይማእምኦ ካብቲ ዝቐረበሉ ሕቶ ንምህዳም፣ "ክሳብ ሕጂ ዲኺ ዘይተመሳሕኪ?" ብምባል ሓተተ። "ወደይ ገዲፈ ከመይ ኢለ ክምሳሕ?" እስራኤል ወረቓቕቱ ከይኣርነበ ካብ ክፍሉ ወጸ። ናይ ሎኢስ ጉዳይ እንተተላዒሉ ናይ ግድን መርዓ ክስዕብ ምዃኑ ስለ ዝፈልጥ፣ ወላዲቱ ዳግማይ ከይተልዕለሉ እናተሰከፈ ሳሎን ኣተወ። ትብለጽ ጓለይ ንዕ ምሳሕ ቀርብልና በጃኺ። በዓል ፒሮ ወረቐት ጸዊዖም ምዕዝር ከይበለ እንከሎ። ዋዛ ምሲላ ወዳ ነቐፈት። ኣኺሉካ በቃ። ንስኻን ወረቐትካን ቃል ኪዳን ኣሲርኩም። ዝገረማ ክትመስል ቀው ኢላ ጠመተቶ። ወረቐት ተመርዒብካ ከይተርፍ እኮ እየ ዝሰግእ ዘለኹ። ካብ ልባ እያ ትዛረብ ነይራ። እስራኤል ይትረፍ መርዓን ሓዳርን ከብዱ እኳ ዘይዝክር መንእሰይ እዩ ነይሩ። ኣይ፣ እዛ መርዓ ዝብልዋ ቃል ከኣ ተላዕለት። ካብ ዝፈርሖ ስለ ዘይወፀ ኣስተማሰለ። ወላዲቱ መርዓ እንተልዒላ ደው መበሊ ልጓም ከም ዘይብላ ይፈልጥ እዩ። ከምኡ ስለ ዝኾነ ድማ እዩ ሰበይቲ ኸኣ ጀመረት ዝብል ስክፍታ ሓዲርዎ ዝነበረ። እስራኤል እቲ ኣመሳሚሱ ዝሃደመሉ ኣርእስቲ ከም ዝተመልሶ ፈለጠ። ካብ ማኣዲ ክሃድም ከም ዘይክእል ተረዲእዎ ኸኣ ንዝመጾ ሕቶታት ክምልስ ተዳለወ። ሎኢስ ኣይርእያን ኣለኹ። ቀጸለት ኣዲኡ። መልሲ ክሳዕ እትረክብ ድማ ትዕርፍ ኣይትመስልን። ኣላ ኣይመጸትን ኢልክ ዲኺ? ንሕቶ ወላዲቱ ብዙሕ ከይተገደሰ መልሲ ሃበሉ። ኮነ ኢሉ ከም ኣገዳሲ ጉዳይ ክጥምቶ ኣይደለየን። ኣይጠዓማን። ቋንቋ እንግሊዝ ገለ ክጅምር እየ ዶ ትብለኪ ነበረትን? ምኽኒት ኣቕረበ። እሞ ትምህርቲ እንተጀመረት ኣኺልዋ ድዩ ከይተቐልቀለት ክትጠፍእ? ካልእስ ይትረፍ ደው ኢላ ሰላም ኣይትብለናን? ጥርጣሪኣ ብዘጉልሕ ስምዒት ቀው ኢላ ተመልከተቶ። ምኽኒቱ ፈጺሙ ኣየእመናን። ካብ ጓል መሓዝ ቢሮ መሓዝ ዝቐሎ እናበለት እያ ትነቕፎ። እስራኤል ዝሰርሖ ስራሕን ምሉእ መዓልቲ ተደፊኡ ቁኒን ዝብሎን ጽሑፍ ሰይጣን ዝባርኾ ብምባል እያ ተቆናጽቦ። ሓምሻይ ክፋል ገያሽት ልቢ ተኸታታሊት ልቢ ወለድ ዛንታ ኣብ ዝትፍጸም። ሻድሻይ ክፋል ኣብ ዝቕጽል ተኸታተሉ።